ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ እምበኣር ብዛዕባ ድቃስ እዩ ክኸውን። መቸም ድቃስ፣ ኣታ ደቃሲ፣ ኣታ ሃካይ፣ ኣታ ዘይበራበር እናበልና ንፀርፊ ኢና ንጥቀመሉ። ኣብ ኣተዓባብያና ወይ ኣብ ልምዲ ናይ ዓድና እንተሪኢኻዮ፣ ድቃስ ንሕማቕ ንስንፍና እምበር ፅቡቕ ጥዕናዊ፣ ንጥዕናና ፅቡቕ ክኸውን ከም ዝኽእል ዝእንፍት ኣዘራርባን ወይ ከዓ ኣነጋግራን የብልናን። ስለዚ ነዚ እንተዘይቀይርና ድማ ኣብ ህይወትና ዓቢ ፀገም ከጋጥመና ይኽእል እዩ። ድቃስ እምበኣር ከምቲ ንሕና ንሓስቦን ንዛረበሉን ነቋሽሾን ዘይኮነ፣ ልዕሊ ማንም ካልእ ኣገዳሲ ባእታ ናይ ህይወት እዩ። ስለምንታይ እንድሕር ኢልኩም፣ ኣብዛ ቪድዮ እዚኣ ሕጂ ጥቕሚ ድቃስ እንታይ እዩ፣ ብኸመይ ይሕግዘና፣ ድቃስ እንተ ኣውሒድና እንታይ ዓይነት ሳዕቤን ክመፀና ይኽእል ኣብ ኣካላትና፣ ልዕሊ ኩሉ ድማ ምስ ክሊ ዕድሜና ክንደይ ሰዓታት ክንድቅስ ኣለና። እዚ ማለት ንዓኻ፣ ንስድራኻ፣ ንነፍሲ ወከፍ ብክሊ ዕድመ እናዓበኻ ክትከይድ ከለኻ ድማ ክንደይ ሰዓታት እንተደቀስካ እዩ ዝበለፀ ይብሉና ክኢላታት። ክንርኢ ኢና እሞ ክሳብ መወዳእታ ነዛ ቪድዮ ክትከታተልዋ፣ ናብ ካልኦት እውን ክትሕልፍዋ ይምሕፀነኩም። ከየናዋሕኩ ቀጥታ ናብታ ኣርእስቲ ክንከይድ ኢና። So መጀመርያ ድቃስ እንታይ እዩ ጥቕሙ እንድሕሪ ኢልና፣ ድቃስ ካልእ ሽሙ ድቃስ እንታይ እዩ? ዕረፍቲ። ዝኾነ ዓይነት ተንቀሳቓሲ፣ ዝኾነ ዓይነት ፍጡር፣ ዋላ ሰብ ዝሰርሖ ፍጡር እውን ዕረፍቲ ከም ዘድልዮ ንፈልጥ ኢና። መኪና ለይትን ቀትርን እንተተዘዊራ እንታይ ከም ዘጋጥማ ንፈልጥ ኢና። እቲ ሞተረ ክዕርፍ ክኽእል ኣለዎ። ነፍሲ ወከፍ ፍጥረት ድማ ዕረፍቲ፣ ናይ ዕረፍቲ ግዜ ኣለዎ። ኣትክልቲ ናይ ዕረፍቲ ግዜ ኣለዎም፣ እንስሳታት ናይ ዕረፍቲ ግዜ ኣለዎም። ንሰብ ድማ ክዕርፍ ከሎ ንምንታይ ይጠቕሞ ዕረፍቲ እንድሕሪ ኢልና፣ ኣብ ግዜ ዕረፍትና ብዙሓት ክፋል ናይ ኣካላትና ብትኽክል ይሰርሑ። ንኣብነት ሜታቦሊዝም፣ ስርዓተ ምሕቃቕ ናትና ብትኽክል ንኽሰርሕ፣ ዕቤት ኣእምሮና፣ ሓደሽቲ ዋህዮታት ንኸማዕብል፣ ከምኡ ድማ ብፍላይ ኣብ ኣእምሮና ምስ ደቀስና እቲ ከነንብቦን ክንሪኦን ዝወዓልና ካብ ሾርት ተርም ሜሞሪ ናብ ሎንግ ተርም ሜሞሪ ወይ ድማ ካብ ናይ ሓፂር ምዝካር ክእለት ናብ ዝነውሐ ክዝከረሉ ዝኽእል ለይቲ እዩ ትራንስፈር ዝኸውን። ስለዚ እኹል ዕረፍቲ ተዘይብልካ ቀልጢፍካ ነገራት ናይ ምርሳዕን ናይ ምሓዝ ክእለትካ ክደክም ከም ዝኽእል እውን ሊቃውንቲ ዝሕብርዎ እዩ። ከምኡ እውን ናይ ምሕዋይ ሂሊንግ፣ ኩሉ ኣካላት ክፋላት ናይ ኣካላትና ናይ ምሕዋይ ፕሮሰሱ ምስ ደቀስካ ንኸጋጥም ዝበለፀ ዕድል ኣለዎ። Boosts your brain function፣ ኣእምሮና ብዝበለፀ ንኽሰርሕ ከም ዝበልናዮ ናይ ኣተኩሮ ኣስተውዒልና ነገራት ንኽንገብር፣ ብዕምቆት ነገራት ንኸነስተንትንን ንኸነስተውዕልን፣ ከምኡ እውን ፕሮዳክቲቪቲ ኣፍራይነትና፣ እቲ ግዜና ብኣፍራይነት ንኽንጥቀመሉ ድቃስ የድልየካ። ድቃስ ተስኢንካ ኣብቲ ግዜ መፅናዕትኻ ትታኸስ፣ ኣብ ግዜ ስራሕ ትታኸስ። ስለዚ ኣፍራይነትካ እናጎደለ ይኸይድ ማለት እዩ። ከምኡ እውን ድቃስ፣ እኹል ድቃስ ዘይምድቃስ ኣካላትና ሚዛን ንክውስኽ፣ ንገለገለ ሰባት ድማ ሚዛኖም ንክጎድል ክገብር ዝኽእል እዩ። ስለዚ ቦዲ ዌይት ማነጅመንት ናትካ ክበላሾን ክዘራረግን ይኽእል ማለት እዩ። ከምኡ እውን ንካልኦት ዓበይቲ ሕማማት ከቃልዓና ይኽእል እዩ። ብፍላይ ንፀቕጢ፣ ፀቕጢ ልቢ ወይ ከዓ ፀቕጢ ደም ከቃልዓና ስለ ዝኽእል እዚ እውን ዕትብ ኢልካ ክረአ ዘለዎ እዩ። መወዳእታ ድማ ስርዓተ ምክልኻል ናይ ኣካላትና ወይ ከዓ ኢሚዩኒቲ ሲስተም ናይ ኣካላትና ብትኽክል ንክዓዪ ኣገዳሲ ባእታ ወይ ከዓ ተራ ይፃወት። ቅድሚ ናብቲ ክንደይ ሰዓታት ክድቅስ ኣለና ምባልና ክሪኣ ደልየ ዘለኹ፣ እኹል ድቃስ ምስ ዘይንድቅስ ካብቲ ፅቡቕ ናቱ እቲ ሕማቕ ናቱ ከዓ ምፍላጥ የድሊ። እኹል ድቃስ ዘይድቅስ ሰብ እንታይ ዓይነት ሳዕቤን ከጋጥሞ ይኽእል ምስ ግዜ ክንርኢ ኢና። ሰለስተ ዓይነት ሳዕቤን ኣሎ። መጀመርያ ብቐሊሉ ክንርድኦ ንኽእል ኣካላዊ ወይ ድማ ፊዚካል ኢምፓክትስ ክንርኢ ኢና። እዚ እንታይ ማለት እዩ? ርእስኻ ክትሓምም ትኽእል ኢኻ። ፅቡቕ ዘይድቅስ ሰብ ብዙሕ ድቃስ ብዙሕ ርእሱ ክሓምም ይኽእል። ከምኡ ድማ ኣብ ቅድሚ፣ ኣብ ጥጥቂ ዓይኑ ፀሊም ፀሊም ክወፀና ይኽእል እዩ። ፔል ስኪን፣ ቆርበትና ድማ ህስስ ዝበለ ክኸውን ይኽእል እዩ። ከም ዝበልናዮ እቲ ስርዓተ ምክልኻል ናይ ኣካላትና፣ ካብ ሕማማት ዝከላኸለልና ምክልኻል ናትና ድኹም ስለ ዝኸውን ብኻልኦት ሕማማት ብቐሊሉ ክንጥቃዕ ንኽእል ማለት እዩ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ፣ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም፣ ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ኢንክሪዝድ ኣፐታይት፣ እዚ ኸዓ ልዕል ዝበለ ሸውሃት ናይ መግቢ ክህልወና ይኽእል። ብፍላይ ድማ ክሬቪንግ ወይ ከዓ ባህጊ ናይ ሽኮራዊ መግብታት፣ እቶም ክሃስዩና ዝኽእሉ ናቶም ክህልወና ይኽእል። ሚዛንና ከም ዝበልኩ ናይ ገሊኡ ክውስኽ ይኽእል፣ ናይ ገሊኡ ክጎድል ይኽእል። ከምኡ እውን ናይ እርጋን ምልክት ክረኣየና ይኽእል። እዚ እቲ ኣካላዊ ምልክታት ንሕና ክንሪኦ ንኽእል ኣብ ኣካላትና እዩ። ደን ኢሞሽናል፣ ስምዒታዊ ምቅያራት ከ፣ ፊል ክራንኪ ወይ ኢሪታብል፣ ቅልጥፍ ኢልካ ናይ ምሕራቕን ምንፅርፃርን ባህሪ ክረኣየና ይኽእል። ሙድ ናትና ቅልጢፉ ዝበላሾን ዝቀያየር ሙድ ክህልወና ይኽእል። ካብ ሓጎስ ናብ ሕርቃን፣ ካብ ሕርቃን ናብ ካልእ። ስለዚ ቀልጢፍና ሙድና ክበላሾን ከብል ይኽእል ማለት እዩ። ከምኡ ድማ ስትረስ እንተለዎ እቲ ህይወትና፣ ነቲ ስትረስ ንኽንምክት ድማ ድኹም ናይ ምክልኻል ናይ ስትረስ ክህልወና። ከም ሳዕቤናቱ ድማ ክንቅጽል ኢና። ከም በዓል ዲፕሬሽን፣ ልዑል ጸቕጢ፣ ኣንዛይቲ ዲስኦርደር፣ ከምኡውን ባይፖላር ዲስኦርደር ዝበሃሉ ናይ ኣእምሮ ጸገማት፣ ከምኡውን እቲ ADHD ዝበሃል፣ እቲ ኣቴንሽን ደፊሲት ሃይፐርኣክቲቪቲ ዲስኦርደር ዝብሎም እዚኣቶም ሕማማት እዚኣቶም እውን ኣብ ህይወትና ናይ ምግጣም ባህሪ ከጋጥሙ ከም ዝኽእሉ ምስትውዓል የድሊ። ኣብ መወዳእታ ድማ ኮግኒቲቭ ወይ ድማ ኣብ ኣእምሮና ክፍጠር ዝኽእል ተጽዕኖ ክንርኢ ኢና። ከም ዝበልናዮ ኣቴንሽን፣ ኣስተውዒልካ ነገራት ብኣቓልቦ ናይ ምጥማትን ናይ ምሓዝን ክእለትካ ይደክም። ኣለርትነስ፣ ነገራት ምስ ኣጋጠሙ ፈጣን ዝኾነ ግብረ መልሲ ንምሃብ ዝሑል ትኸውን፣ ዝሕቱል ትኸውን። ዲሲሽን ሜኪንግ፣ ውሳነ ምውሳድ ትሓምቕ። ጃጅመንት፣ ፍርዲ ናትካ ንነገር ሕማቕን ጽቡቕን ናይ ምፍራድ ዓቕምኻ ትሑት ይኸውን። ሜሞሪ፣ ናይ ምዝካር ክእለትካ ዓቢ ጉድለት ከጋጥሞ ይኽእል። ከምኡውን ሪስፖንሲቭነስ፣ ግብረ መልሲ ኣብ ምሃብ እውን ዝሕቱላት ክንከውን ንኽእል። ብሓፈሻ ኣብ ስራሕና ይኹን ኣብ ትምህርትና ድኽመትን ዛሕልን ከነርኢ ንኽእል። ከምኡ እውን ብቁዕ ዝኾነ ውሳነታት ካብ ምውሳድ ድማ ክንቁጠብን ክንድሕርን ከም ንኽእል ምግንዛብ የድሊ። So ናብቲ ኣገዳሲ ነጥቢ ክንርኢ ኢና። መጀመርያ ክንደይ ሰዓታት ኢና ክንድቅስ ዘለና ንዝብል ሕቶ ኣብ ዝተፈላለየ ደረጃ ናይ ዕድሜና ዝተፈላለየ ናይ ድቃስ ዲማንድስ ወይ ከዓ ኣካላትና ዝተፈላለየ ናይ ድቃስ ግዜ እዩ ዝደሊ። So ብሓፈሻ እዚኣ ንደቅና ንነፍስና ኣብ ዝተፈላለየ ደረጃ ዕድሜና ድማ ክንፈልጣ ዘለና። እቶም ዕሸላት ካብ 3 ወርሒ ክሳብ 14 ወርሒ ንዘለዉ ክሳብ 17 ሰዓታት ክድቅሱ ከም ዘለዎም ክኢላታት ይሕብሩ። ካብ 4 ወርሒ ክሳብ 11፣ ኖ፣ ካብ ምውላድ ክሳብ 3 ወርሒ ንዘለዉ ካብ 14 ክሳብ 17 ሰዓታት ክድቅሱ ኣለዎም። እቶም ካብ 4 ክሳብ 11 ወርሒ ዘለዎም ካብ 12 ክሳብ 16 ሰዓታት፣ 1 ዓመት ክሳብ 2 ዓመት ዘለዉ ዕድመ ካብ 11 ክሳብ 14 ሰዓታት ክድቅሱ ሪኮሜንድድ እዩ። ካብ ክሊ ዕድመ 3 ክሳብ 5 ዘለዉ ድማ ካብ 9 ሰዓት ክሳብ 12 ሰዓት ክኸውን ይሕብሩ። ካብ ወዲ 6 ክሳብ 12 ክሊ ዕድመ ንዘለዉ ድማ ካብ 9 ክሳብ 12 ሰዓታት ክድቅሱ ሪኮሜንድድ ይኾኑ። ክሊ ዕድመ 13 ክሳብ 18 ቲኔጀርስ ማለት እዩ፣ ካብ 8 ክሳብ 10 ሰዓታት፣ ካብ 18 ዕድመ ክሳብ 64 ዓቢ ጋፕ ድማ ካብ 7 ክሳብ 9 ሰዓታት። ስለዚ ኣካላትና ገሊኡ ኣብ 9 ክኸውን ይኽእል፣ ገሊኡ ካብ 7 ክሳብ 9 ክበሃል ከሎ ንመብዛሕትና ማለት እዩ፣ ኣብ 7 ሰዓት ክትዓግብ ትኽእል፣ ኣብ 9 ሰዓት ክትዓግብ ትኽእል። ንስኻ ንነብስኻ ቸክ ክትገብራ ኣለካ። ሰበይትኻ ወይ ከዓ ኣብ ፍቕሪ እንተለኻ መካይድትኻ ወይ መካይድትኺ ካብ ናትካ ዝተፈለየ ሰዓታት ናይ ድቃስ ክህልዎም ይኽእል እዩ። ስለዚ ንሳቶም ብ7 ሰዓት ክዓግቡ ይኽእሉ እዮም። ንስኺ ግን ብ9 ሰዓት ወይ ድማ ንሳ ብ7 ሰዓት፣ ንስኻ ብ9 ሰዓት። ስለዚ ነፍሲ ወከፍ ንነብሱ ፈሊጡ ከም ነብሱ ክኸይድ እንተኽኢሉ እቲ ዝበለጸ ምኽሪ ኣብኡ እዩ ዝወሃብ ማለት እዩ። So ብዛዕባ ድቃስ መኣስ ክትድቅስ ኣለካ፣ መኣስ ተደቂስካ፣ መኣስ ተተንሲእካ እዩ እቲ ዝበለጸ ድቃስ ክኾነካ ዝኽእል ንምፍላጥ ድማ ቁሩብ ሓበሬታ ክንህብ ክንፍትን ኢና። መብዛሕትኡ ግዜ ደቂ ሰባት ክድቅሱ ከለዉ ሳይክልስ ኣለዎም። So እተን ሳይክልስ ኣብ መብዛሕትኡ ግዜ ናይ 90 ደቂቕ ሳይክልስ እየን። ስለዚ ሓንቲ ሳይክል ትበሃል 90 ደቂቕ ኣለዋ። ዝበዝሐ ሰብ ድማ ካብ 18 ክሳብ 64 ዘሎ ሓሙሽተ ሳይክል ወይ ሽዱሽተ ሳይክል እዩ ዘድልዮ። ስለዚ መምስ ሳይክልና ፈሊጥና ክንዛረብ። ብሓፈሻ ድማ ቅድሚ ምድቃስካ 15 ደቂቕ ከድልየካ ይኽእል እዩ ንመብዛሕትኡ ሰብ። እንታይ እንተጌርና ከ ቀልጢፍና ንድቅስ ኣብ መወዳእታ ክጠቅስ ክፍትን እየ። So መጀመርያ መኣስ ክትንስእ ኣለካ ክትፈልጥ ኣለካ። ነፍሲ ወከፍ ሰብ ምስ ስርሑ ምስ ኣካይድኡ ብዙሕ ዝተፈላለየ ፕላን እዩ ዘለዎ። ገለገለ ሰባት ለይቲ ዝትንስኡ ኣለዉ። ንኣብነት ሰዓት 4 ክትንስእ ዘለዎ ሰብ እሞ ኸዓ 9 ሰዓት ክድቅስ ዘለዎ ወይ ድማ 7 ሰዓት ክድቅስ ዘለዎ እንድሕሪ ኮይኑ ነንበይኑ ገደብ ናይ ግዜ ክህልዎ ዘለዎ። ስለዚ ሰዓት 4 ክትንስእ ዘለካ እንድሕሪ ኮይንካ ሰዓት ክንደይ፣ 7 ሰዓትን ፈረቓን፣ 7 ሰዓት ትድቅስ ተኮይንካ ንኣብነት ሰዓት ክንደይ ክድቅስ ኣለካ? 8፣ 8ን ርብዕን ኣቢልካ ክድቅስ ኣለካ። 9 ሰዓት ትድቅስ ድሕሪ ኮይንካ ድማ ሰዓት 6:45 PM ናይ ምሸት ክድቅስ ኣለካ ማለት እዩ። So ከከም ናትካ ሳይክል ሪኻ ናይ 7 ሰዓትን ፈረቓን ድሕሪ ኮይንካ ወይ ናይ 9 ሰዓት ተኮይንካ ነንዝተፈላለየ ስኬጁል ክህልወካ ይኽእል። ናይ ዝበዝሐ ሰባት እንተርኢና ድማ let's say ዝበዝሐ ሰብ ሰዓት ክንደይ እዩ ክድቅስ ክትንስእ ዝኽእል? ሰዓት 7 ክትንስእ ኣለዎ እንድሕሪ ኢልና፣ ሰዓት 7 ክትንስእ ዘለዎ ሰብ እንታይ ክገብር ዘለዎ ክንፈልጦ ዘለና ማለት እዩ። እቲ ሰዓት 7 ክድቅስ ዘለዎ መጀመርያ ሰዓት 7 ክትንስእ ዘለዎ ሰብ 7 ሰዓትን ፈረቓን ዝድቅስ እንድሕሪ ኮይኑ ሰዓት 11ን ርብዕን ኣቢሉ ኣብ ዓራቱ ክርከብ ክኽእል ኣሎ። ኦኬ፣ ሰዓት 7 ክትንስእ ተደሊኻ ሰዓት 11ን ርብዕን ኣብ ዓራት ክትድቅስ ኣለካ። 7 ሰዓትን ፈረቓን ጥራይ ዝኣኽለካ እንድሕሪ ኮይኑ፣ 9 ሰዓት ዝኣኽለካ እንድሕሪ ኮይኑ ወይ ከዓ ሽዱሽተ ሳይክል ዘለካ እንድሕሪ ኮይንካ ግን ሰዓት 9ን ፈረቓን ናይ ምሸት ኣብ ዓራትካ ክትድቅስ ኣለካ። ንግሆ እንድሕሪ ኮይኑ ስራሕ፣ ለይቲ እንተኮይኑ ስራሕካ ገምጥልዎ ንማለት እዩ። ከምኡ ድማ ሰዓት 8 ክትንስእ ዘለካ ወይ ከዓ ከም ዝበዝሐ ሰብ 7ን ፈረቓን ተንሲእካ 8 ትኣቱ እንድሕሪ ኮይንካ ድማ 7ን ፈረቓን ክትንስኡ ዘለዎም ክንደይ ክኣትዉ ኣለዎም? ክንደይ ክድቅሱ ኣለዎም? 7 ሰዓትን ፈረቓን ዝድቅሱ ተኮይኖም 11:45 ክድቅሱ ኣለዎም። 9 ሰዓት ክድቅሱ ዘለዎም ተኮይኖም ድማ ሰዓት 10 PM ክድቅሱ ኣለዎም። ስለዚ እዚኣ ኣብ ድሕሪት እውን ጌርናልኩም ኣለና። ነዚ እናረኣኹም ምስ ነብስኹም ጠጠው ኣቢልኩም ምስታ ንዓትኩምን ምስ ደቅኹምን ክኸይድ ከም ዝኽእል ጌርኩም ክትሰርዕዎ ኣለኩም። ምኽንያቱ ነዚ ምፍላጥ ብጣዕሚ ከገድሰና ስለ ዝኽእል፣ ፈሊጥካ ክትከይድ ከለኻ ድማ ኣብ ህይወትካ ብጣዕሚ ሓጋዝነት ኣለዎ ማለት እዩ። እምበኣር ሕጂ ጽቡቕ ድቃስ ንክህልወና ክሕግዝ ዝኽእል ምኽሪ ክህብ እየ። እዚኣ ኣገዳሲት እያ። ምኽንያቱ ድቃስ ጽቡቕ እዩ ርኢና ኣለና፣ እንታይ ክንገብር ኣለና ርኢና ኣለና። ብኸመይ ክንድቅስ ኣለና ንኽንፈልጥ ድማ መጀመርያ ኣብቲ መዓልቲ እንታይ ክንገብር ኣለና፣ እንታይ ክንገብር የብልናን። ቀዳማይ exercise regularly፣ ስፖርት ምግባር ንድቃስ ሓጋዚ ምዃኑ ንፈልጦ ነገር እዩ። ስለዚ ዎክ ዲኻ ክትገብር፣ ክትጎይ ዲኻ፣ ጅም ዲኻ ክትከይድ ንዓኻ ዝምልከት እዩ። ግን ስፖርት ምግባር ኣገዳሲ እዩ። ግን ቅድሚ ድቃስ ብርቱዕ ስፖርት ምግባር ድማ ንድቃስ ይርብሽ እዩ። ስለዚ ስፖርቲ ብውሑዱ ቅድሚ 2 ሰዓት ቅድሚ ድቃስካ ክኸውን እንድሕሪ ክኢሉ እዩ ውፅኢታዊ ክኸውን ዝኽእል። ካልእ ቅድሚ ድቃስካ ኣብ ዘሎ ግዜ ኣብ ዓራት ኣይትደቅስ ወይ ከዓ ጎባ ኣይትኹን። ሓፂር ተደቂስካ ቅድሚ ድቃስ እቲ ናይ ለይቲ ድቃስካ ክበላሾ ይኽእል እዩ። ብፍላይ ድማ ኣብ ናይ ድሕሪ ቀትሪ ግዜ ኣብ ዓራት ሓፂር ክዕርፍ እየ ወይ ናፕ ክወስድ እየ ምባል ሓጋዚ ኣይኮነን። ከምኡ ድማ ብዝተኻለ መጠን ኣብ ውሱን ግዜ ደቂስካ ውሱን ግዜ ክትንስእ ፈትን። እቲ ናይ ድቃስ ሮቲን ናትካ እንተተሰሪዑ ድቃስካ ጽቡቕ እዩ ዝኸውን። ቅድሚ ናብ ዓራት ምኻድካ ክግበር ዘለዎም ከዓ መብዛሕትኡ ግዜ ቅድሚ ዓራት ብዝተኻለ መጠን ካብ ኣልኮል ከምኡ እውን ካብ ቡን፣ ኒኮቲን፣ ካፌይን ካብ ዝበሃሉ ነገራት ክንጥንቀቕ ክንክእል ኣለና። ምኽንያቱ እዚኣቶም ንድቃስና ክርብሹ ስለ ዝኽእሉ። እንተኽኢልካ ካብ ዝኾነ ኤሌክትሮኒክስ ቅድሚ ምድቃስካ 30 ደቂቕ ኣቢልካ እንተተኣለኻ ዝበለጸ እዩ። ድቃስኩም ዝርበሽ ተኾይኑ ቴሌፎንኩም ኣብ ዓራት ኣይተቕርብዎ፣ ምኽንያቱ ድቃስ ክርብሽ ስለ ዝኽእል። ዋላ እቲ ብሉ ላይት ናይ ቴሌፎን እውን ረባሺ እዩ። ንድቃስ ክሕግዝ ዝኽእል ከዓ ሪላክሴሽን ቴክኒክስ ክትጥቀም ኣለካ። ንኣብነት ሓደ ካብኡ ዲፕ ብሪቲንግ ቴክኒክ። ኢልካ ኣብ ዓራት ከተተንፍስ ተቐጺልካ ንድቃስካ ክሕግዝ ይኽእል እዩ። ካልእ እውን ንኣካላትካ መሳጅ ባዕልኻ ክትገብር ምፍታን፣ ቅድሚ ምድቃስካ ውዑይ ባፍ፣ ማይ መሊእካ ባስካ ምእታው፣ እዚኣቶም ንድቃስ ክሕግዙ ዝኽእሉ ነገራት እዮም። ቴምፕሬቸር ናይ ገዛኻ ድማ ምቁጽጻር የድሊ። ኣመና ሃሩር፣ ኣመና ዝሓል እንተኾይኑ እውን ንድቃስካ ክርብሽን ከደናጉን ክኽልእን ስለ ዝኽእል እዩ። ኣብ ዓራት እንተኾይንካ ድማ ከም ዝበልናዮ ካብ ስክሪን ክትእለ ክትክእል ኣለካ። ኣብ ዝተኻእለ መጠን ድማ እቲ ረባሺ ድምፂ ኣብቲ ገዛ ንኸይህሉ ማዕጾ ክትዓጹ ኣለካ። ምኽንያቱ ድቃስካ ከይረባበሽ ክትጥንቀቕ ኣለካ። ጽቡቕ ድቃስ ሓጋዚ ስለ ዝኾነ ንድቃስ ክህበካ ዝኽእል ኩሉ ጥዑይ ዓራት ድዩ፣ ጥዑይ ኣንሶላ ድዩ፣ ጥዑይ ኮበርታ ድዩ፣ ኩሉ ዘድሊ ንድቃስካ ከመቻችእ ዝኽእል ምግባር ኣገዳስነት ኣለዎ። ምኽንያቱ ጥዑም ድቃስ ነቲ መዓልትኻ ውጽኢታዊ ንክኸውን ዓቢ ኣበርክቶ እዩ ዘለዎ። መዓልትኻ ጥራይ ዘይኮነ ጥዕናኻ ንክህሉ፣ ሓንጎልካ ይኹን ኣካላትካ ብምሉኡ ብትኽክል ክሰርሕን ንነዊሕ ከገልግለካን ዕረፍቲ የድልዮ። ከም መኪና ጽቡቕ ዕረፍቲ ድማ ጽቡቕ መዓልታት ንክህልወካ እዩ። ጽቡቕ መዓልታት ድማ ጽቡቕ ህይወት ንክህልወካ ይሕግዝ። ስለዛ ቪድዮ እዚኣ ብትኽክል ፈሊጥና ኣስተውዒልና ንክንነብር ክትሕግዘና ትኽእል እያ እናበልኩ ናብ ካልኦት ንክትባጻሕ ሼር በልዋ። ምናልባት ንስኻትኩም ትውስኾ ካብ ተመክሮኩም እንተሎ ኣብ ኮሜንት ክትገድፉለይ፣ ንዓይ እውን ዘተባብዕ ቃላትኩም ክትገድፉ እናተማሕጸንኩ እዛ ቪድዮ ኣብዚ ክውድየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።